ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ኣሕ ህይወት፣ ኣነ እዚ ስለ ዝገብር ነበርኩ እኮ እየ ተሰላልዐ ተኸዲነ። ንጓል ኣፍቀራ እምበር ኣይትእመና እትብል ዘረባ ደጋጊምኩም ወቲፍኩማ ኢኹም ኣብ ርእሰይ። ጌርና ኣለካ። ወደደኒ። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቱብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ዳሕና ዲኹም? ጥዕና፣ ስራሕ፣ ቤተሰብ፣ ቁሪ፣ ዛሕሊ፣ ትምህርቲ፣ ስራሕ፣ ኩሉ ቦትኡ ድዩ? ተመስገን፣ ተመስገን። እሱ ይስኣን። ብምቕጻል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉእ ኣብ ቦታና ተረኺብና መጺና ኣለና። ቅድሚ ናብ ቪድዮና ምሳይና ግን ነዚ ቻነል እዚ ሓደሽቲ ኮንኩም ተሃሊኹም ሰብስክራይብ ምግባር ኣይትረስዑ። ብምቕጻል ጭንቀትና ናብ ደገ ኮፍ ነብል፣ ኣብ ዝኾነ ቦታ ሲ ነቕምጣ። ሰብስክራይብ ከይገበርኩም ትርእዩ ሰባት ተሃሊኹም ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ግን ኣብዛ ቪድዮ እዚኣ ክንደይ ላይክ ድየ ዝደሊ መሲልኩም ኣሕዋት? በቃ ወፂኣ እያ 300። እስቲ 300 ላይክ ምግባር ኣይንረስዕ። ሕዚ ናብ ቪድዮና ከእተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመሪ ክኾንና ብዚኣ ንጀምር። ዮ፣ ሕጂ እስከ እንታይ ፋይናሊ ምስ ተመርጻ ከምዚ ሲምፕል ሲምፕል ምሻሎ ቤዚክ ዝኾነ ኮንቨርሴሽን ገለ ክንገብር ጀሚርና ኣለና። ስምዑ። ኣይ ተመርጻ፣ ከመይ ኣለኺ? ጽቡቕ ኣለኹ። ኣምላኽ ይመስገን። ቤላ፣ ቤላ። ኦኬ። ክሓርቕ ከለኹ ገለ ዝኾነ ሕጂ ንኣብነት እንታይ ኮንኪ ሓጺር ተኸዲንኪ ኣለኺ፣ ጥዑይ ክዳን ዘይትኽደኒ? ዋ፣ ግደፈኒ፣ ጉድ ረኺበ። ኣሕዋት ተምረኹም ኢኹም ማለት ይመችኹም። ብፍላይ ድማ ኣቱም ካብ ወጻኢ ተመሪዕኹም ሲ እቲ ቋንቋ ተለማምድዎም ሰባት ይመችኹም። ካብኡ ድማ ብወዲ ጥራሕ ኣይኮነን፣ እዚ ወዲ እዩ ንተመርጻ ለማሚድዋ። ሕዚ ድማ ብጓል ከርእየኩም። እንታይ ጫማ ጌርካ ኣለኻ ሎሚ? እዚ ደኣ ኮንጎ እዩ። መን ሂቡካ እዚ ኮንጎ? ዞማይ። ዞማይ እንታይ ማለት እዩ? ዞማ ናይ ሰበይተይ ሃዋ። ፈቲኻዮ? እዋ፣ ብጣዕሚ ይፈትዎ። በስመ ኣብ። ኣሕዋት ብጣዕሚ ዝገርም። ዋላ እዚ ኣክሰንቱ እኮ እዩ፣ እዚ ኣክሰንቱ ሲ፣ ዞማ፣ እወ፣ ናይ ሰበይተይ ሓዋ። ስኡ ኢሉ ካሊእ ቅይር ርብልስ የብለን፣ እዛ ትኽክለን እያ። ሃመይ ጌርኩም ኹም ተለማምድዎም? እንዳይ ይመችኹም። እሺ ኣሕዋት፣ ኣብዚ ድማ ሓደ ሓውና እንታይ ኢሉና ኣሎ? ኣብ በይነይ ድዩ ወይስ ኣብ ኩላትና እዩ ኢለና ኣሎ። እስቲ ንስማዓዮ። ኣብ በይነይ ድዩ ወይስ ኣብ ኩላህና እዩ? እንታይ? ናይ ጃምዓ ኣዕሩኽትና ካብ ቦሌ ኣራብሳ፣ ካብ ኮንዶሚንየም፣ ካብታ 13 ደርቢ ወዲቓ ዘይተሰብረት ሞባይሉ፣ ሕጂ ኣነ እግረይ ምስ ወጻኹስ ካብ ታክሲ ወዲቓ እንዳተሰይራትኒ እዮ በዓርከይ። ኣብ በይነይ ድዩ ወይስ ኣብ ኩላህና እዩ? ናይ ኩለን መሓዙትኩም ዘን ሰብ ሓዳር ቆልዑ ዘለወን ድውል ኣቢለንዋ፣ "ኣቲ ጠፊእኺ፣ እንታይ ደኣ ከመይ ቀኒኺ?" "ዋይ ኣቲ ወደይ እንድዩ ኣብ ማይ እትይዋ ሞባይለይ።" ኣብ በይነይ ድዩ ወይስ ኣብ ኩላህና እዩ? ኣስመራ ይደውሉልካ፣ 10 ግዜ ደዊሎም፣ ደዊሎም፣ ሚስኮል፣ ሚስኮል፣ ሚስኮል። ባታ ስድራ ቤት ደኣ ደሓን ድዮም ኢልካ ተሻቒልካ። ድውል ምስ ኣበልካሎምስ፣ "ወዲ ሓቦኻ እቲ ጎረቤት በቲ ሕልፍ ኢልካ ዘሎ ንሳዋ ክኸይድ ኣሎ። ቀዳማይ እንዲኻ ወጺዋ፣ ታብለት ከኣ ተድልዮ ኣላ" ተባሂሎም ከኣ ታብለት ሞባይል ስለ ዝብሎ። ኣብ በይነይ ድዩ ወይስ ኣብ ኩላህና እዩ? ኣብ ኢንስታግራም ብፌስቡክ ትላለያ እሞ ምሉዕ ትመስል ዕምባባ ሽኮሪና ቆልዓ ትረክብ እሞ ከመይ ኣለኺ ከመይ ቀኒኺ ኢልካ ገለ ቤላ ምስኣ ተጀናጂንካ ወርሕኻ ከይመላእኻ ቅኒ ኢላ ውይ መዓረይ ስክሪና እንድያ ፈሲሳትኒ ክትብለካ ከላ ኣብ በይነይ ድዩ ወይስ ኣብ ኩላህና እዩ? በዚሑ፣ በዚሑ። እዛ ሽጣራ እዚኣ እኮ ደሓን እየ ግጥማ እንድየ ግን ኣባይስ በዚሓ ተደጋጊማ እሞ ኣብ ኩሎም ዶ ክኸውን ክብል ደልየ እየ። ሕቶ እዩ ማለት ሕቶ እዩ፣ ሕቶ እዩ። ኣነ ሓትት እየ ዘለኹ። ትኽክል። ስለዚ ኣብ በይንኻ ኣይኮነን ኣብ ኩላህና እዩ በሉ። እንታይ ኢለኩም? ኣብ በይንኻ ኣይኮነን ኣብ ኩላህና ኢልኩም ጸሓፉለይ። ኣባኹም ድሕር ተሃልያ ማለት እዩ። ኣባይ ግን በዚሓትኒ ኣላ። ተጥዕሙ። እሺ ኣሕዋት፣ ቪድዮ ከም ዝረኹም ኢኹም፣ ዝሓውና ጸርጺሩ፣ ኣንጸርጺሩ ማለት ኣብ በይነይ ድዩ ከም ዝገጥመኒ ዘሎ፣ ብፍላይ ድማ እቶም ካብ ዓዲ ዝወጻኹም ዲያስፖራ ዘለኹም ሲ ከምዚ ድዩ? ኣብ ኩላትኩም ድዩ ከምዚ ድዩ ዝገጥመኩም? ከምዚ ኢኹም ትበሃሉ ተኻኺልኩም ኢኹም? እስቲ ኣብ ኩላትኩም ተኾይኑ ኣብ ኩላትና ኢልኩም ከም ጸሓፉ። ኣብ በይኑ ተኾይኑ ናቱ እንድሕር ተበዚሑ ግን ኣብ በይንኻ ይበሉ። እስቲ ኣብዚ ማተሪና ኣሎ ዓገብ። እሺ። ኣነ ብፍጹም ክጻወር ኣይክእልን እየ ዝበቃ። እንታይ፣ እንታይ? ብቐዳማይ ኣብ ዩቱብ ሪኦ ነይረ፣ ሸውዓተ መሓዙት ሸውዓተ ኣዕሩኽ ገይሩ ተመሪዑ ሓደ። እሺ። ዋ፣ እንታይ ዕላማኹም? እንታይ ማለት፣ ማለት? እንታይ ውግእ ዲኹም ትኸዱ ዘለኹም? እንታይ ውግእ ትኸዱ ዘለኹም? ንገሩና እሞ ክንዕጅበኩም። እንታይ ደኣ እሞ ንስድራና ተፋኒና ሓደ ኣፊቱ እንታይ ደኣ? ቀለብ ገለ፣ ኦ። ኦ፣ ሰብ ተጸሊሉ፣ ሕማቕ ኣሎ ሰብ። ደሓር እዚ ብያቲ መግቢ ክትሕዙ ከለኹም ኣይትኾምርዎ፣ ኣይትኾምርዎ፣ በጃኹም ኣይትኾምርዎ፣ ኣይትውድእዎን ኢኹም። ትውድኦ ኸ እስኻ? እስኻ ትውድእ እንጀራ ብያቲ? ወይ ውድእ። ትውድእ እስኺ ብያቲ? ዋ፣ ብሓደ ጸብሒ ገሊእኹም ዓቢኹም ገሊእኹም። ፈልጠኩም እየ፣ እዚ ካልእ ክትመስሉ ይትፈትኑ። እሺ፣ እሺ። ኣይትናደድ። ጭንቀት። ድሓር እዞም ተዓዲምኩም መጺኹም ኣብ ጣውላ ኮፍ ኢልኩም ብዛዕባ ኣውራጃ ትዛረቡ ኣለኹም ገሊኹም። በቃ መርዑት እንዳበሉ ከለዉ ንስኹም ብዛዕባ ኣውራጃ ወጋዕ ትብሉ። ገሊኹም ከኣ ኣለኹም ቅድሚ መግቢ ምሓዝኩም፣ ዝሓወይ ሸቓቕ በየን ኣላ? ሸቓቕ በየን ኣላ ትብሉኒ። ኣነ ስኻን ማዕረ እዩ ዝብጽሓና እዚ ውራይ። ተረዲእኻኒ? ምቕድሚኡ ሲ ስኻ ርኢኻዮ ተነይርካ እቲ ሽንቲ ቤት ቆይጢቐካ ኣሎ። እንታይ ኢና እኒኦ እዚ? ኣይተጽመኒ። ዕሰለ ክኸውን ከሎ ንመርዓዊ ሓፍ ኣቢልካ ምንጣር፣ ንመርዓት ምስ ቬሎ ኣሰብሲብካ ምንጣር። እንታይ ድዩ ዕላማኹም? ዋ፣ እንታይ ድዩ ምስጢር? ተዛረባታ። ንሓመዱ። ኣንታ፣ ስማዕ፣ ገሌኻ ከኣ ኣለኻ፣ ከይጸሓፍካ ኣቲኻ፣ ከይሓገዝካ ከይጸረኻ ትወጽእ ከኣ ኣለኻ። እስኻ ሕጂ እንዳ ወዲ ዲኻ እንዳ ጓል? ምስ መን ኢኻ ትጽጋዕ ንገረኒ። ዋታ ንገረኒ በጃኻ፣ እንታይ እዩ መደብኩም ንስኹም ኤርትራውያን? ዝሓወይ፣ እንታይ ዘናድድ እኒኤካ ኣብዚ ነገር እዚ ማለት፣ ንስኻ ኮንካ ከፊልካ እዚ መርዓ ኣዘጋጂኻ፣ ከም ድላዮም ይብልዑ፣ ከም ድላዮም ይስተዩ ሲ፣ እንዲ ዝኣክልካ ብኻ ተናዲድካ ትዛረብ፣ ሓስዮ እዮ፣ ሓስዮ እዮ። እንድሕር ከፊልካ ትምርዖ ከለኻ ሲ፣ ከምዚኣ ኢልካ ካብ ትሪኦም፣ ኣታ ርእዮ ወሲድዎ እዚ እንጀራ፣ ኣታ ቀንስ፣ ኣታ። ኣቤት። ሄሎ፣ ከመይ ኣለኻ? መርሓባ፣ ሰላም። መን ዲኺ? ኣነ? ንስኺ? ሳዲ ሽኮር፣ ሳለመ። ወይ፣ ሳሌማ ሽኮር። ሳሌም ኢልኪ? ኣይዘከርካንን? ዋይ፣ እስከ ቁሩብ ኣዘኻኽሪኒ፣ ገለ ቁሩብ፣ ቁሩብ። ሪሊ? ኣታ ግናይ፣ እዚ ኩሉ ከማን ተዘካሪ ህይወት ኣሕሊፍና። እንታይ ትዛረቢ ኣለኺ? የሕሊፍና ኢና ኸኣ። ዋይ ሳሌም። ከማን ላስት ሳመር ባጽዕ ኬድና ብሓንሳብ ኣሕሊፍናዮ ገለ ከማን። እወ፣ እወ፣ እሞ ሕጂ ቁሩብ፣ ቁሩብ እስከ፣ ቁሩብ፣ ቁሩብ እስከ፣ ኣበይ ቁሩብ? ኣብ ማሳዋ ከማን ሽዑኡ ዘይርስዖ እኮ ስዲ። ዋይ፣ ኣቲ እንታይ እየ ገይረ? ኖ፣ ኢትስ ኦኬ፣ ሽዑ ደኣ ረሲዐዮ፣ ሶሪ ኢልካኒ ከማን። ግን ንመዘከርታ ክኾነካ፣ ሽዑ ከማን ምሳይ ኬድካ ምስ ካልእ ጓል ሓዲርካ። እዋይ፣ ከምኡ ከኣ ገይረ? እስከ ቁሩብ ገለ ወስኽኒ፣ ቁሩብ ገለ ወስኽኒ በጃኺ። ኦኬ፣ ደሓር ከማን ሳፕራይዝ ፓርቲ ጌርካ ምሽ ሶሪ ኢልካኒ ኔርካ? ዌልካም፣ ዌልካም፣ ዌልካም። እንቋዕ ናብ ወላዲት ሃገርኪ ብሰላም መጻኺ ሳሌማ ሽኮር። ኣቲ ከመይ ከ? ዋቲ ግናይ? ጽቡቕ። ከመይ ሳዱ ሽኮር? ደሓን ዲኻ? ሰላም እዩ ሰላም። ብጀካ ናፍቖትኪ ካልእ ወላ ሓንቲ የለን በቃ። ንስኹም ከኣ ገዲፍኩምና እንዲኹም እንዳኸድኩም፣ ምጽእ ኢልኩም ጥፍእ ትብሉ ኾንኩም። ባዕ! ዋይ ሳሌምሲ። ገዛ ኣለኹ ምስ ፋሚሊ ገለ። ሳክስ ካብ ዝመጽእ ከማን ስቲል ኣይወጻኹን ኣለኹ። ንፋስ ገለ ምልውዋጥ ከይኮነኪ ኢሎምኒ። ዋ፣ ክንደይ ዲኺ ጌርኪ? ኦልሞስት ሰሙን ገለ ጌረ ኣለኹ ሕጂ ደኣ። ክላ፣ ሰሙን ደኣ ኣራጊፋተን እያ። ንፋስ ደኣ እሞ፣ ኣይ፣ ከም ናይ ቀደም እዩ ዘሎ ዝተቐየረ ንፋስ የለን፣ ንዕ ጥራይ ውጽእ ደሓን፣ ጸገም ዘሎ ኣይኮነን። ኣታ ግናይ፣ ስቲል ከምኣ ኢልካ ኣለኻ፣ በቃ ከይተቐየርካ። ደሓን፣ ደሓን፣ ንስኹም ስደይ ካብ ሕብርኹም ሓሊፉ ዝተቐየረ ነገር የለን፣ እንታይ እሞ ተቐይርኩም ኢኹም? I don't get you። ኣይተረድኣንን። ደሓን፣ ሕጂ ንግደፎ እሞ መዓስ ኢና ንራኸብ? መዓስ ኢኺ ትወጺ? ክመጽእ እየ ሳዱ ሽኮር። ብሓፈሻ እኮ ሳመር ሙሉእ ምሳኻ ከሕልፎ እየ መጺአ ዘለኹ። ጽቡቕ፣ ጽቡቕ፣ ደሓን ኣይትደንጉይኒ። ኣነ ኸኣሲ ክገርመኪ ብናፍቖትኪ ብምኽኣል እንድየ ስኢነ እታ ፈስቱ ኣቃጺልኒ እንድዩ። ግድም ጥቓይ ስለ ዝቐረብኪስ እዚ ሃሩርስ መመሊሱ በቃ ይውስኽ። ክገርመኪስ ብራቴለ እኮ እየ ተኸዲነ ዘለኹ በቃ ካብ ምሒር ሃሩር። ዋይ ቀደም። ዋ፣ ኣታ ስዲ። እወ፣ ኣነ ኣዳ ኮይኑ ንበይነይ ጸቕጢ ዝገብረለይ፣ ምኽንያቱ ዓድኺ ስለ ዝረገጽኪ ብጥቓይ ስለ ዝቐረብኪ። ወረ ከውጽኣ እዛ ብራቴለ ከማን። ኡፍ፣ እንታይ ማለት እዩ ወደይ? ሕራይ ደሓን። እዚ ሰሓቕ ጸወታ ናትካ ከኣ ናፊቐ ስለ ዘለኹ፣ ምስ መጻኹ ክኾነለይ፣ ኣይትወድኣለይ ከኣ እባ። ኣሎ፣ ኣሎ፣ ኣሎ። ኣቲ ዝናተ ህውበና እንድዩ፣ ደሓን ጥራይ ንራኸብ ጥራይ ሳሉ ዓይነይ። ኣሕዋት ቀደደድ ክብለካ ከምዚ እዩ። ተቐዳዲዱ፣ ተቐዳዲዱ ኣሚንዋ። ግን ናዛ ፊልም ርእሲ ትፈልጡ ሃሊኹም፣ በይዛኹም ንገሩና። ብፍላይ ድማ ሓደ ሓደ ሰባት ተመሲጦም ክርእይዋ ዝደልዩ ስለ ዘለዉ፣ ንገርዎም። እዛ ጉዳይ ኣብ ሰብኣይክን እንተተጋጥም ብኸመይ ምፈታሕክንኣ? እዛ ሕቶ እዚኣ ንደቂ ኣንስትዮ እያ። ብርዝደይ ናይ ዓርካ እዩ፣ ሳፕራይዝ ክትገብሮ ደልያ። ናብቲ ሳፕራይዝ ኣዳልያቶ ዘላ ቦታ ንኽትወስዶ ሮማንቲክ ክኾነላ ቀስ ኢላ መጽያ ቴሌፎኑ ትምንጥሎ እሞ ድሕሪኡ ደድሕሪኣ ክኸይድ ናብቲ ሳፕራይዝ ጌራቶ ደላ እዩ እቲ መደብ። ወዲ ኸኣ ምስ ካልእ ጓል እዩ ዝጸሓሓፍ ነይሩ። ስለዚ ከኣ ሰንቢዱን ሓሪቑን ሃንደበት ከይተረድኦ ይሃርማ። ኣብዚ ሕጂ እዋን መብዛሕትኦም ኣወዳት ብቴሌፎን ጸወታ የለን። ሓሪቑ ከይተረድኦ ነዛ ምጭውቲ ሰበይቱ ሃሪምዋ። ብድሕሪ እዚ እንታይ ኣጋጢሙ? ኣዝዩ ሃንደበት ኮይንዋ፣ ንሱ እውን ኣይተረድኦን። ብጣዕሚ እዩ ሓሪቑ። ይሃርማ እሞ ገሪምዋ፣ ኣይተጸበየትን። ካብ ቁጽጽራ ወጻኢ ኮይኑ። ሞባይልካ ቸክ ተገበረት፣ ምስ ጓል ጓል ይጸሓሓፍ። ልባ ተሰይሩ። ንሱ እውን ኣጣዒስዎ። እቲ ንዕኡ ኣዳልያትሉ ዝነበረት ናይ ብርዝደዩ ነዚ ይመስል። ሳፕራይዝ እያ ክትገብሮ ሓሲባ። ከምዚኣ እንተተጋጥም ሲ ተረዳዲእኻ ክትፍታሕ ትከኣል ዶ መስለኩም? ኣብ ኮመንት። Thank you። ኣሕዋት፣ እዚ ጉዳይ ከቢድ እዩ። እዚ ጉዳይ ከቢድ እዩ ማለት፣ እዚ ኩሉ ንዕኡ ኢላ ዝዳልያትሉ ሰርፕራይዝ ክትገብሮ ገለ መለሲ፣ ስልኩ መንጢላ ከይዳ፣ እሱ ድማ ምስ ካሊእ ነበረ ጸኒሑ። ዝሓፍተይ፣ እዚ ንዓኺ ዝኾነ ወዲ ኣይኮነን፣ ካሊእ ኣልሸ ይክላ ነይራ። ካሊእ ረእይ፣ እዚ ንዓኺ ዝኾን ኣይኮነን። ኣነ ስሒቅኪ ምሳይ ተጫዊትኪ ገለ ምወጻእኪ ደስ ይብለኒ እምበይ፣ እንታይ እዩ ምጽርራፍ ገለ። ጀስት ሃሞ ይኾነይ። ስለ ንጸራረፍ ጓል ኣሉላ ኣብዚ ዓዲ እዚ ኣስተውዕሊ። ኣብ ምንታይ ኒና? ኩልና ስደት ኢና ኒና። ኣነ ስደት፣ ሰጉ ስደት፣ ስኺ ስደት። ሕጉሽ፣ ኩልና ሕጉሽ ማለት እዩ። ኣብዚ ልምንታይ ለይ ንዓቢ? ል20 ዓመት፣ ል30 ዓመት ልምንታይ ዴሊቨሪ ገለ ንሰርሕ ኣለና? ልምንታይ መስለኪ? ባዕልና ንባዕልና ተትንደጋገፍ። ሶማሌ ገለ ኣብዚ ዓዲ ዝመፁ እዮም። እዞም ብጣዕሚ እንታይ ዝበሃል ዓዲ እዮም። ብጣዕሚ ናዚ ዓዲ ዝጥቕሙ። ብራዘር፣ ንፉዕ ወዲኻ። ተረዲእኪ? ኣፍጋኒስታን፣ ለኣፍጋኒስታናዊ ኤሕስሮ እዩ። ኤሕስሮ እዩ። ትምህርቲ ቤት ትግርኛ ኤ ብሎ እዩ። ኤ እና፣ እንታይ ኢኹም ትብልዎ? ኤ እና ድዶ እዩ። ኤ ጸርፎ እዩ ወይ ገለ፣ ወይ ኤ ብሎ እዩ። እሺ ኣሕዋት፣ ቪድዮ ምስ ሰማዕና እዩ ማለት ሚኪ ዝተዛረቦ ብጣዕሚ ሓቂ እዩ። ብፍላይ ኣብ ወጻኢ ዘለኹም ትተሓጋገዙ ከለኹም እዩ ደስ ዝብል። ብዓቕምኹም ተሓጋገዙ፣ ኣይትተሓሳሰዱ። ንጓል ኣፍቀራ እምበር ኣይትእመና እትብል ዘረባ ደጋጊምኩም ወቲፍኩማ ኢኹም ኣብ ርእሰይ። ኦረዲ ኣነ ቶንዲኖ ተቐይረ እየ። ዋላ ፍቕሪ ዶ ገለ ዶ፣ ቃንዛ ህይወት እምበር ቃንዛ ፍቕሪ ከማን ክርድኣኒ ኣይክእልን እዩ። ብትኽክል። ሕዚ ኢኻ ጥዑይ ነገር ተዛረብካ ዳዊት። ቃንዛ ህይወት እምበር ቃንዛ ፍቕሪ ክርድአኒ ኣይከኣለን። እሞ ተራደይ ተራኽብኩም እስከ ሕጂ። ተራኺብና ነይርና ቀዳይ እኮ። ጌርና ኣላ እኮ። ወደደኒ። ኣቲ ግደፊ፣ ቆሪጾም ከምጽና እዮም፣ ግደፊ። ግዴታ፣ ግዴታ። እዚ ዝመስል ዘረባ እናተዛረብትማ ቆሪጾም ከየምጽዋ ይገርመና። ኣነ ከምዚ ዓይነት ጌርና እንዳሞኒ። ባይ ባይ። ጥዑም ኣይኮነን እንዴ እሱ? ሓቂ ምዝራብ ኣይትጽልኦ፣ ሓቂ። በስመ ኣብ። ስዲ፣ ስዲ ከመን ኖርማል እዩ። ሩቲ ከመይ ረኺብክዮ? ኣሕዋት ሓፈርና ወተሰከፍና። ተሰኪፍና እኮ በቃ ሓፊርና ተሰኪፍና ኩሉ ሙሉ እንታይ ኢና ንገብሮ? ገይረ ክዛረበኩም ሲ እንታይ እዩ ደስ ዝብለኩም? እቲ ናይ ዝሙት ሒዘልኩም ክጸርፈኩም ከለኹ ደስ ዝብለኩም ንምንታይ እዩ? ግደፉ እባ፣ ግደፉ እባ። እዚ መደብ ናትኩም ተረዲእኒ ኣሎ። ኣብ ጀሃነም ምሳኹም ክስሕቕ ኢኹም ደሊኹም። የለን ከምኡ። ንስኹም ኣጋጊኹም ተጋግዩኒ ኣለኹም። ግደፉ፣ ግደፉ፣ ግደፉ። ኣብ ጀሃነም ኣሰላሙ ዓለይኩም የለን። ወዓለይኩም ኣሰላም ጀሃነም ጥራይ ዘሎ። እውይ፣ ኣነስ ወላ ኣብቲ ሰማይ ምሳኹም ክራኸብ ኣይደልን እየ። ብእውነት እየ። ወላ ኣብቲ ሰማይ እንተ ሞይተ ኣነ፣ ወላ ሓደ ሓበሻ፣ ወላ ከም ሂንዳዊት ገይሩ የእትወኒ። ጸገም ናይ ሓንጎል ዘለዎም ህዝቢ እዩ። እዞም ሓደ ክልተ ከማን ጽሕፈት ትጽሕፉ ሰብ ንኽርእየልኩም ኢሉ፣ ኦ፣ እዚ ብራቮ ከምዚ ክብለኩም ኢልኩም ብዙሕ ነገራት ትጽሓፎም። እሺ ኣሕዋት፣ ካብ ንምቕጻል ዘርእየኩም ቪድዮ ኣማኑኤል ቅድሚ ተወሰነ መዓልቲ ዝኾነ ፐርፎርም ነይርዎ ደርፊ እናደረፈ ነይሩ። ኣብቲ ደርፊ ግን እንታይ እዩ ገጢሙ እስኪ ንስማዮ። መሀለየ ትወጥኩል ብዓይነየ ትወጥኩልኪ ብዓይን ወይላ ጥዑም ልሳና ዘይምኖ ስምዕ ሓዲርካ ለለየ ትወጥኩልኪ ብዓይነየ ትወጥኩልኪ ብዓይን ወይላ ልሳና ዘይምኖ። ኣለ ፈቶ ክፈትወክየ ካብ ልብ። እሺ ኣሕዋት፣ እዚ ቪድዮ ዝረኹም ኢኹም። ኣብዛ መጀመርያ ንእሽተይ ድምፁ ናብ በሎ ነይሩ፣ ግን ታንኹ ኢኹም ደርፊ ኣይኽእልን ገለገለ እናበልኩም ነበርኩም። ሓደ ሓደ ሰባት ነይርኩም ሲ ኣማኑኤል ሃመይ ጎበዝ ምዃኑ ትፈልጡ ኢኹም፣ ግን ናይዚ ዘሎ ኩነታት ፀሓይ ቁሪ ገለመለ ሰዓል ሒዝዎ እዩ ድምፁ። እሺ ኣሕዋት፣ ኣብ ዘላ ቪድዮ ማለት እዩ፣ ሓደራ በይዛኹም ናብ ነሽነሽ ከይትበፅሖ እዛ ቪድዮ ሓደራ። እዛ ትሪእዋ ዘለኹም ጓል ኣንስተይቲ ግዳም ሓዶር ኮይና ደቂሳ ነይራ ኣብዚ። ወይ፣ እንታይ ኢኹም፣ እንታይ ኢኹም፣ እንታይ ኢኹም ኤዲተራት፣ እንታይ ኢኹም ኮይንኩም? ተሪእዎ እንታይ ኮነ ዝነሽነሽ? ገዛ ኣይነበራን። ብዙሓት ደቂ ኣንስትዮ ሪአን ከም ዘይረኣያ ረጊፀንኣ ክሓልፋ እንከለዋ፣ ሓደ ወዲ ግን እንዳሓለፈ ሪእዋ እሞ ደንጊፁ። እስከ ንገዛይ ክማልኣ ኢሉ ገዝኡ ንእሽቶ ምዃና ዘኪሩ። ከምዛ ትሪእዋ ዘለኹም ደቂሳ ከላ ስእሊ ስኢሉ ኸኣ ናብ ኣዕሩኽቱ ሰይዱ፣ "የዕሩኽተይ፣ ኣነ ከየማልኣ ገዛ ጸይብኒ፣ ነዛ ጓል ተሓባበርዋ" ኢልዎም። ንሶም ድማ ቅልጥፍ ኢሎም፣ "ጸገም የለን" ኢሎሞ። ወዲ ግን ሓሳቡ ቀይሩ፣ "ካብ ነዞም ለዋሃት ኣዕሩኽተይ ዘሸግሮም ኣነ ዘይሽገር" ብምባል ንገዝኡ ወሲዱ የዕሪፍዋ። እዚ ዜና ብቋንቋ እንግሊሽ ኣንቢበዮ፣ ግን ናትና ናይ ኣወዳት ቅንዕና ገሪምኒ። ወላ ሓበሻ ከምዚኣ ዓይነት ስእሊ ሰይድካ ነዛ ጓል ትሕግዝዋ ዶ ተትብሎም ካብ ልቦም። ኣሕዋት ማለት እዚ እኮ እዛ ቪድዮ ነሽነሽ ሰርሓሲ ናይ ካሊእ ታሪክ፣ ናይ ካሊእ ሰብ ታሪክ ገለ እኮ እዩ ነይሩ ዝኾን። ኣምፀ ቢለ መጣበቂኦም ፎቶ ድሕሪት የዕድዎ ኣለዉ በቃ። ማማ ኣምለሰት፣ ከመይ ኣለኺ? ጽቡቕ፣ መስገን ኣምላኽ፣ ደሓን እየ። ከመይ ኩሉ ነገር? መስገን ኣምላኽ። ጽቡቕ፣ ጽቡቕ። ክንደይ ጌርኪ ኣለኺ ዕድሜኺ ማማ ኣምለሰት? ዋይ፣ እንደ ከም ኣሕዋተይ እኳስ ኣነ እሞ 40 ድገበር ኮይኑ ይጥዕመኒ እዩ። እቶም ኣሕዋተይ ግና እንታይ ይብሉኒ? ኣነ እኳ ክንድዚ ገይረ እየ ይብለኒ እቲ መናእሰይ። ማማ ኣምለሰት፣ ከመይ ኣለኺ? ጽቡቕ፣ መስገን ኣምላኽ፣ ደሓን እየ። ከመይ ኩሉ ነገር? መስገን ኣምላኽ። ጽቡቕ፣ ጽቡቕ። ክንደይ ጌርኪ ኣለኺ ዕድሜኺ ማማ ኣምለሰት? ዋይ፣ እንደ ከም ኣሕዋተይ እኳስ ኣነ እሞ 40 ድገበር ኮይኑ ይጥዕመኒ እዩ። እቶም ኣሕዋተይ ግና እንታይ ይብሉኒ? ኣነ እኳ ክንድዚ ገይረ እየ ይብለኒ እቲ መናእሰይ። ንስኻ ናብ ሰማንያታት ገጽ ክትኸድ ኣለኽ፣ ኣታ እንታይ ገይረካ? መን ኢልካ? እንታይ ገይረካ? ኣነ እውን ንእሽተይ ይብሎ። ሕጂ ክቕጽል ዶ? ንገረኒ። ቀጽሊ፣ ሕራይ። እስኪ ማማ ሙነሽ ጓልኪ እያ? እወ፣ ጓለይ። እስኪ ምስ ናብ ኣባ ሃብተኣብ ክትብያ ከለኺ ከመይ ነይሩ እቲ ግዜ፣ ትዝክርዮ ዶ? ጽቡቕ። ልዕልተይ እዘን ኣሞና እያ ድብሉኻ ዘለዉ ሲ፣ ናይ ገብርኤል ስዋ ክስንክት ውዒለ ሲ መጻኒ። ሕጂ ንዓይ ንዕልተይ እየ። ንውንሽ ኣሞኣ እየ፣ ንወዲ ፍረ ድማ ሓፍቲ ኣቦይ ፍረ እየ ንሰን። እሰ ድማ ናይ ኣቦኣ ድማ ሓፍቲ እየ። ሕጂ እንታይ ይብላኒ? ዋይ፣ ኣነ ኸዓ ልዕልቲ መፍርሒት እያ እምበኣር፣ ሕርኽርኽ መልሓስ ካብዛ ኣፈይ ኣይትወፅን እያ። ዋ፣ እንታይ ደኣ ኮይነን ኣደይ ኣባኻ ቀትሪ በበር መፅእ ኢለስ ፈሪሐ። ኣደይ ኣባይ፣ ቡን ቀልበልክን ቅለውለይ ሕራይ፣ ጎይታ ናተይ በረካ ክስንክቶ ኢለ ኸዓ ኣላ ተሰኽቲታ። እስቶቭ ዝማተሊና ኣሎ በራሕ ዝኾነ ግዜ። እሺ። ብምኽንያታዊ ስቕ ኢልካ ኣይኮንካን ትቕንቀን። ብምኽንያታዊ ሓደ ሓደ ግዜ ዋላ ክሳብ ዓመትን ፈረቓን ከይትቕንቅንቁ ትጸንሓሉ ኣሎ። ሕጂ ሎማዓንቲ ግን ኢንተርቪው ንገብር ስለ ዘለና፣ እዚ ኢንተርቪው ከኣ ኣብ ውሽጢ ዓዲ ክዝርጋሕ እዩ፣ ናብ ደገ ዘለዉ ዲያስፖራ ከኣ ክዝርጋሕ እዩ። ኩሉ ግዜስ ኣነስ ብኸመየናይ ምኽንያት ይሕጉሶም ካብ ምባል ዕሪፈ ኣይፈልጥን እየ። ሕጂ ከኣ እዛ ስዋይ ንክሕጎሱ ኢለ ተቐማቒመ መጺአ። ሕጂ ኣብቲ ምቕንቃን ገንዘብ ተጥፍእ፣ ግዜ ተጥፍእ፣ ንዖም ንምሕጓስ ኢልና ከምዚ ዓይነት ስታይል ተቐምቂምና። ሕጂ በዚ ኣጋጣሚ ከምቲ ንሕጉሰኩም ዘለና ንስኹም ከኣ በይዛኻ፣ በይዛኻ ከድ ውጻእ፣ ውጻእ እንታይ እዚ? ዋ። ሳብስክራይብ ጥራይ ግበሩ ክንብለኩም ንኽእል። ሕጂ ብዙሕ እዩ ዘሎ፣ እቲ መደባት እንዳቐጸለ እዩ። ሕጂ እቲ መደብና ዘሎ እቲ ቪው ኣብ ሓደ መዓልቲ ልዕሊ 100,000 ንኽረአ ሓቂና ኣለና። ሞስ ሓወይ፣ ንህዝቢ ንምሕጓስ እዩ እምበር ኣነ ወላ ሓንቲ ኖርማል ቆቢዕ ናይ 50 ቅርሺ ተሸፋፊነ መፅየ ኢንተርቪው ገይረ ክኸይድ ይኽእል እየ። ናንሰንስ ወላ ሓንቲ ፀገም የብሉን። ግን ህዝቢ ብኸመይ ይሕጎስ ኢልካስ በታ ዓቕምኻ። ንኣብነት ህዝቢ እንድሕር ጉዕ እንዳበልዓኻ ምስ ሓመድ ወይ ምስ መሬት እንድሕር ዝሕጎስ ኮይኑ ንሳ ትገብረሉ። ግን ዝሕጉሶ ንምሕጓስ እዩ። ተመሳሳይ ዲኻ ሕጂ እዚ ካብ ቬሪ ቬሪ ሃፒ። ካብ ክትሕጉሶ ሲ ቬሪ ቬሪ ሃፒ። ኣይ ጽቡቕ እዩ፣ ጽቡቕ እዩ ማለት ንተኸታተልትኻ ዘለካ ክብሪ ፈቲና ኢና። ብፍላይ ድማ እቶም ተኸታተልቱ ሲ ተሓጎስሉ። እሺ ኣሕዋት፣ እስካብ ምቕጻል ድማ ናብ ዝመሓሮ ሚድያ መዘራረብቲ ዘሎ ነገራት ክወስደኩም። እስቲ ብዚ ቪድዮ እዚ ንጀምር። ኣሕ ህይወት፣ ኣነ እዚ ስለ ዝገብር ነበርኩ እኮ እየ ክዳን ተሰላልዐ ተኸዲነ። እቲ ጥራሕ ኢዱ እምበርከ ኣብዚ ክዳውንቲ እንዳባላሸወለይ እዚ። ሕጂ እንታይ ካስ፣ ኣሕ፣ ህይወት፣ ኣነ ህይወተይ ጽቡቕ እየ ዘለኹ፣ እዞም ደቀይ። ኣነ ግን እቲ ክዳን ድዩ፣ እወ፣ እሱ ደኣ ስታይ እንድዩ፣ ከስሕቐኩም ኢለ እየ በቲ በቲ። እምበርከ እዚ ህዝቢ ሲ ጽቡቕ ኣይፍትወሉን እዩ። ኣብቲ እንዳ ጽሉላት መዓት ላይክ ትረክብ። ንሕና ቁም ነገር ንዛረቦ ከዓ ኣብ ዩቲዩብ ይኹን ኣብዚ ከዓ ላይክ ዘይንረክብ። ሕጂ ኣነ እዚ ክገብር ስለ ዝኾንኩ እየ። እንታይ እዩ ዝበሃል ገይረ እዚ? እታ ደርፊ ከዓ ደስ ኢላኒ። ቪድዮ እንድየ ክቐድሕ ደልየ ከምዚ እንዳገበርኩስ ደርፊ መፅያ። እዋ፣ ኣብኒ ደርፊ መፅዩ። እንጂ ኣነ ከዓኒ፣ ደርፊ ካብ ኮታ ደርፊ ደስ ኢላኒ እታ ቆልዓ። ብሰንኪ እታ ቆልዓ፣ በቃ እታ ቆልዓ ፈትዋ መዓት እያ ትደርፍ ዘላ ክትነፍዕ። እዚኣ ደራፊት ክትከውን እያ ንሓዋሩ። ኣተባብዕዋ ኣበይ ዓዳ? ሶሪ፣ ሶሪ፣ ውይ፣ ብዘይ ቃል ዓለም ተጋግየ። እዚ ኣበይ እዩ ትቕመጦ? ዋላ ትግራዊት ትኹን፣ መተባባዕናያ፣ ትደርፍ ጀምር በልዋ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ እዚ ረኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘኽብረኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ፣ በብዘለኹሞ ሰላም ኩኑለይ። ይመችኹም።